زحفتي لما أنت زنقرك ميستر ብዙሕ ዓመታት ጭንቂ ዝገላግል መፍትሒ እዩ ምክንያቱ ምንም ዓይነት ምግቢ ንባዕልኺ ከይከልከልኪ ትፈትውዮ ኩሉ እናበላዕኺ ሓንቲ ኪሎ ከይወሰኽኪ እኳ ደኣስ ሰውነትኪ ተስተኻኺሉን ፀቢቑን ትረኽብሉ ሳይንሳዊ ሚስጥር ክነግረኪ እዛ ሓንቲ ኩሉ ሻዕ ዝደለየቶ ምግቢ እናበልዐት ምንም ምግቢ ዘይትቕንስ መሓዛኺ ዘይነገረትኪ ሳይንስ ግን ሜታቦሊክ ፍሌክሲቢሊቲ ኢሉ ዝፅውዖ ድንቂ መፍትሒ ሎማዓንቲ ቁልጭ ኣቢለ ከርእየኪ እየ እዚ ቪድዮ ተራ ቪድዮ ኣይኮነን ናይ ሰውነትኪ ባዮሎጂካል ሲስተም ከመይ ይሓከም ትገብርዮ ዘምህር መምርሒ እዩ እስካብ መጨረሻ ሓቢርክን እንተፀኒሕኪ ከዓ ኣብ ዓለም ካብ ዘለው ስፖርትታት ኩሉ እቲ ብጣዕሚ ቀሊል ግን ከዓኒ ኣብ 10 ደቂቃ ጥራሕ ኣብ ሰውነትኪ ዘሎ ሽኮር ዘቃፅል ተኣምረኛ እንቅስቃሴ ክነግረኪ እየ እዚ ድሕሪ ምፍላጥኪ ጂም ዝበሃል ቃል ብፍፁም ክትርስዕዮ ኢኺ ብዙሕ ግዜ ሰባት ክብደት ንምቕናስ ምጥማይ ከም መፍትሒ ይወስድዎ እዮም እቲ ሓቂ ግን ካብ ምጥማይ ንላዕሊ ከመይ ክትበልዕ ከም ዘለኪ እቲ ወሳኒ ነገር ሎማዓንቲ ንዘራረቦ ስለ ካሎሪ ምቕፃር ዘይኮነስ ስለ ሆርሞን ምስትኽኻል እዩ ምክንያቱ ክብደትኪ ዝውስኖ ትበልዕዮ ምግቢ ጥራሕ ዘይኮነስ ሰውነትኪ እቲ ምግቢ ዝቕበለሉ መንገዲ እዩ ቅድሚ ምጅማርና ግን እዚ ቪድዮ ናብ ብዙሕ ሰብ ንኽበፅሕ ላይክ ጌርኪ ጀምር እዩ ዝግጁ ተኾንኪ ናብቲ ናይ መጀመርያ ጉዕዞ ንሕለፍ ጉዕዞና ንጅምር መብዛሕትኡ ሸለል ካብ ንብሎ ግን ከዓ ናይ ሰውነትና ክብደት ካብ ዝውስኖ እቲ ዓብይን ወሳንን ነጥቢ እዩ እሱ እውን እንታይ እናሰተኺ ትርከቢ ዝብል ሕቶ እዩ ብዙሕ ግዜ ኣብ ምግቢ ብጣዕሚ ጥንቀቕቲ ኮንኪ ቅብኣት የብሉን ካሎሪ ንእሽተይ እዩ እናበልኪ ሳላጣ ጥራሕ እናበልዓኺ ክትውዕሊ ኢኺ ነገር ግን ብዝስተ ነገር ከይፈለጥክዮ ሰውነትኪ ብሽኮር ትመልዮ ኢኺ ንኣብነት ሓደ ኩባያ ለስላሳ ጥራሕ እስካብ 10 ማንካ ሽኮር ክህልዎ ይኽእል እዚ ማለት ምግቢ ከይበላዕኺ ሰውነትኪ በብመዓልቱ ዝደልዮ ፍርቂ ሓይሊ ካብ ፈሳሲ ረኺብክዮ ማለት እዩ እቲ ዓብይ ሳይንሳዊ ሚስጥር ግን ኣብዚ እዩ ፈሳሲ ሽኮር ካብ ምግቢ ንምሕቃቅ ግዜ ስለ ዘይወስድ ብቐጥታ ናብ ደምኪ ብምእታው ኢንሱሊን ዝተባሃለ ሆርሞን ብዝለዓለ መጠን ክትውስኽ ይገብሮ ኢንሱሊን ከዓ ብሳይንስ ናይ ስብሒ መጠራቐሚ ሆርሞን ይበሃል ኢንሱሊን ኣብ ደምኪ ኣብ ዘለሉ ኩነታት ሰውነትኪ ስብሒ ናይ ምቅፃል ስርሑ ጠጠው ኣቢሉ ማለት እዩ ስለዚ እቲ ለስላሳ ብሰተኺ ቁፅሪ ሰውነትኪ ስብሒ መቃፀሊ ማሽኑ ኦፍ ይገብሮ ብተፀራሪ ግን ቅድሚ ምብላዕኺ ቅድሚ 30 ደቂቃ ሓደ ብርጭቆ ማይ ምስታይ ጥራሕ ከብድኺ ናይ ምርካዕ ስምዒት ክስምዖ ስለ ዝገብር 30% ዝነኣሰ ምግቢ ንኽትበልዒ ይሕግዘኪ ካብዚ ንላዕሊ ፀሊም ቡን ወይ ሻሂ ብዘይ ሽኮር ምስታይ ሰውነትኪ ሱቕ ኢሉ ስብሒ ዘቃፅለሉ ፍጥነት ሜታቦሊዝም 10% ይውስኽ እታ ምንም ተትበልዕ ዘይትረጉድ ዓርክኺ ካብ ምግቢ እዋን ማይ ክትሰትር ኢኺ እያ ዶ ከይፈለጠቶ ናይ ኢንሱሊን መጠና እናስተኻኸለትን ሰውነታ ስብሒ ምድራም ንኸገድፎ ትእዝዝ ከም ዘላ ኣስተውዕሊ እቲ ሳልሳይ ነጥቢ ከዓ ክሳብ ሕዚ ካብ ዝረኣናዮም ኩሉ ክብደት መቐነሲ ማሽን ኮይኑ ዘገልግለኪ እቲ ዋና ሚስጥር እዩ እሱ እውን ኣብ ምግብታት ማእኸል ናይ ግዜ ክፍተት ምፍጣር እዩ መብዛሕትና ንጋግዮ ንእሽተይ ግን በብሰዓቱ ክበልዕ ብምባልና እዩ ነገር ግን በብሰዓቱ ትበልዕ ትኾንኪ ሰውነትኪ ዘጠራቕሞ ስብሒ ንምቅፃል ምንም ዓይነት ዕድል ኣይረክብን ሳይንሱ ብግልፂ ከም ዝብሎ ተኾይኑ ኣብ ምግብታት እንተወሓደ ናይ 4 ሰዓታት ክፍተት ክፍጠር ኣለዎ ንምንታይ መሲልኪ ምግቢ ድሕሪ ምምጋብኪ ን3 ሰዓታት ሰውነትኪ ኢንሱሊን እናምረተ ዝበልዓኽዮ ምግቢ ናብ ሓይሊ ናብ ምቕያር ይፅመድ ኣብቲ 4 ሰዓት ግን ኢንሱሊን መጠኑ ክቕንስ ግሉካጎን ዝተባሃለ ኣገራሚ ናይ ሆርሞን ስራሕ ይጅምር እዚ ሆርሞን ኣብ ሰውነትኪ ዝተጠራቐመ ስብሒ ኣልሹ ዘውፅእ ነገር ግን ኣብ ማእኸል ስናክ ኩኪስ ቾኮሌት ወይ ፍራፍረ ክትበልዕ ከለኺ ግሉካጎን ስርሑ ጠጠው ከብልን ኢንሱሊን ተመሊሱ ክመፅእ ትገብርዮ በዚ ምክንያት ሰውነትኪ ዝተጠራቐመ ስብሒ ንምጥፋእ ዕድሉ ይስእን ኣብዚ ሕዚ ሰዓት ዓለምና ዝዘራረበሉ ዘሎ ኢንተርሚኔቲንግ ፋስቲንግ ዝበሃል ሳይንሳዊ ዝርዝር እዩ በተለይ ምሸት ቀዲም ክበልዕኺ ሙሉእ ለይቲ ምጽናሕ ሽዑ ሰውነትኪ ለይቲ ሙሉእ ብዘይ ምንም ረብሻ ዝተጠራቐመ ስብሒ ኩሉ እናቃፀለ ይሓድር ሕዚ ዝነግረክን ናይ ድቃስን ናይ ክብደትን ርክብ ምናልባት እስካብ ሕዚ ብሱሩ ዘተሓሳስበክን ሕቡእ ሚስጥር እዩ መብዛሕትና
ድቃስን ክብደትን እንታይ ያራኺቦም? ድቃስ እኮ ካሎሪ የቃጽልን ኢልና ንሓስብ ኢና። ነገር ግን እቲ ሓቂ ዝገርም እዩ። እኹል ድቃስ ተዘይረኺብኪ ሰውነትኪ ኮሌስትሮል ዝተባሃለ ናይ ጭንቀት ሆርሞን ብዝለዓለ መጠን የምንጪ። እዚ ሆርሞን ከዓ ብጣዕሚ ሕማቕ ባህሪ ኣለዎ። ሰውነትኪ ኣብ ሓደጋ ከም ዘሎ ስለ ዝስምዖ ንጥንቃቐ ክብል ብቐጥታ ኣብ ከባቢ ከብዲ ስብሒ ንኽጠራቐም ትእዛዝ የመሓላልፍ። ነዚ እውን እዩ ስፖርት ናሰራሕክን ምግቢ እናቐነስክን ዋላ ድቃስ ተስኢንኪ እቲ ናይ ከብድኺ ስብሒ ኣይጠፍእን። ካብኡ ንላዕሊ ከዓ ድቃስ ክትስእኒ ከለኺ ኣብ ሰውነትኪ ውሽጢ ናይ ሆርሞናት ጦርነት ይፍጠር። ግሉቲን ዝተባሃለ ናይ ጥሜት ሆርሞን ይውስኽ እሞ ብደም ነፍሲ ብልዒ ብልዒ ይብለኪ። ብኻልእ ግዜ ከዓ ለፕቲን ዝተባሃለ ናይ ጽጋብ ሆርሞን ኣዝዩ ይቕንስ። ነዚ ድቃስ ስኢንኪ ተሓድሪ። ኣብ ንግሆ ዝለዓለ ሓይሊ ናይ ምእላሽ ወይ ጣፋጭ ናይ ምህላሽ ምንም ተትበለ ዘይምጽጋብ ስምዒት ትስምዐኪ። እቲ ዝገርም ከዓ ናይ ሳይንስ ቁጽሪ እዚ ኣብ መዓልቲ 8 ሰዓት ትድቅስ ጓል ካብ ኣብ መዓልቲ 5 ሰዓት ትድቅስ ጓል ብ30% ዝበለጸ ካሎሪ ብባዕላ ግዜ ተጥፍእ። እዚ ማለት እስኺ ደቂስኪ እናሃለኺ ዋላ ሰውነትኪ እቲ ዝግባእ ካሎሪ እናቃጸለ እዩ። ድቃስ እንትትስእኒ ሜታቦሊዝምኪ ልክዕ ከም ሓድሽ እንጂን ሙሉእ ብምሉእ ምስራሕ የቋርጽ። ሕዚ ከዓ መብዛሕትኸን ከባድ ዝመስለክን ግን ኣዝዩ ቀሊል ናብ ዝኾነ እንቅስቃሴ ነጥቢ ንምጻእ። እንቅስቃሴ ክበሃል ናይ ግድን ጅም ኬድካ ብረት ምልዓል፣ ሙግያይ ወይ ክባር ስፖርት መስርሒ ክዳን ጌርካ ረሃፅ ብርሃፅ ምዃን ዶ ይመስለክን? እኳ ዳስ ተጋይኽን። ሳይንስ ኒት ወይ ከዓ ናን ኤክሰርሳይዝ ኣክቲቪቲ ቴርሞሎጂሲስ ዝብል ሓደ ኣገራሚ መንገዲ ኣሎ። እዚ ማለት ካብ ስፖርት ወፃኢ በብመዓልቱ ንፍጽሞ ኣናእሽተይ ምንቅስቓሳት ካሎሪ ነቃጽለሉ መጠን እዩ። ስልኪ ኣብ ትዛረብሉ ሰዓት ኮፍ ካብ ትብሊ ደው ኢልኪ ናብቲ ተትብሊ፣ ኣብ ክንዲ ሊፍት ብእግርኺ ብደረጃ ተትወፂ ወይ ከዓ ኣቕሑ እናሓፀብኪ ንእሽተይ ተትንቀሳቐሲ እዚ ኩሉ ተደሚሩ ኣብ መዓልቲ እስካብ 500 ካሎሪ ከቃጽለልኪ ይኽእል። 500 ካሎሪ ማለት ንሓደ ሰዓት ዝኣክል ኣብ ጂም ውሽጢ ብኸቢዱ ካብ ትጥፍእዮ ማዕረ እዩ። ሰውነትኪ ልክዕ ከም ኣረጊት ታክሲ ደው ኢሉ ክዝዕካብ ትገብርዮ ኩሉ ግዜ ብሂወት ከም ዘለኪ ክስምዐኪ ሰውነትኪ ኣንቀሳቕስ እዩ። መብዛሕትና ግዜ የብልናን ትብላ ኢኽን። እቲ ሓቂ ግን ጥዕናኺ እስካዕ ግዜ ዝትህብዮ ኣይጽበየክን። ግዜ የብልና እንዳበልና ኣብ ሶፋ ኮፍ ኢልና መዓልቲ ቪድዮ ስክሮል እናገበርና ካብ ንርኢ ስልክና ሒዝና ኣብ ገዛ ተንንቀሳቐስ ለውጡ ኣብ ሰሙን ምርኣና እዩ። ምንቅስቓስ ማለት ናይ ግድን ኣብ ቅድሚ ሰብ ምንቅጥቃጥ ማለት ኣይኮነን። እቲ ዋና ሚስጥር ሰውነትኪ ከም ዝሰርሕ ዘሎ ምእማን፣ ስብሒ ምቅጻል፣ ማሽኑ ሜታቦሊዝም ክፍቲ ንኽገብሮ ምንቕቓሕ እዩ። ስለዚ ካብ ሎማዓንቲ ጀሚሩ ኮፍ ምባል ቀኒስና ብንእሽተይ ምንቅስቓሳት ሰውነትና ነነቓቕሕ እዩ። ሰውነትኪ ተንቀሳቕስዮ ከለኺ ቅርጹ ብምሕላው ክኸፍለኪ እዩ። ሕዚ ከዓ ኣብዚ ናይ ቪድዮ መጀመርያ ቃል ኣብ ዝኣተኾልከ መሰረት ናይ ብዙሓት ህይወት ናብ ዝቐየረ እቲ ብጣዕሚ ቀሊል ስፖርት ንምጻእ። እዚ መንገዲ ምንም ዓይነት ማሽን፣ ናይ ጂም ክፍሊት ወይ ፍሉይ ናይ ስፖርት ኣልባሳት ኣይሓትትን። ግን ከዓ ውጤቱ ካብ ምንም ከባድ ስፖርት ዘይተነኣቐሰ ኣስገራሚ እዩ። ሳይንስ ፖስት ፕረናዳል ዎኪንግ ይብሎ። ትርጉሙ ብጣዕሚ ቀሊል እዩ። ምግቢ በሊዕኺ ምስ ወዳእኺ ሽዑ ንሽዑ ን10 ደቂቓ ጥራሕ በእግርኺ ምጓዓዝ። መብዛሕትና ምግቢ በሊዕና ምስ ወዳእና ዝስምዐና ናይ ድኻም ስምዒት ኣሎ። ሽዑ ኣብ ሶፋ ኮፍ ንብል ወይ ከዓ ንድቅስ። ነገር ግን ኣብዚ ሰዓት ሰውነትኪ ዝበልዕኽዮ ምግቢ ናብ ሽኮር ወይ ግሉኮዝ ቀይሩ ናብ ደምኪ ይወስዶ። ተዘይተንቀሳቒሱ ከዓ ኢንሱሊን ካብ ደም ናብ ቀጥታ ናብ ስብሒ ይቕይሮ። ን10 ደቂቓ ጥራሕ ቀስ ኢልኪ ኣብ ገዛ ከተንቀሳቒስኪ ግን ተኣምር እዩ ዝፍጠር። ጡንቻታትኪ ሓይሊ የድልየና እዩ ይብሉ። ሽዑ ሰውነትኪ እቲ ኣብ ደምኪ ዘሎ ሽኮር ናብ ስብሒ ክቕይሮ ናብ ነዳዲ ተጠቒሙ ቀዲሙ የቃጽሎ። እዛ ንእሽተይ ትመስል 10 ደቂቓ ጥራሕ ኣብ ደምኪ ዘሎ ናይ ሽኮር መጠን ብ20% ንኽትሕት ተብሎ። እዚ መንገዲ በይኑ ኣብ ሰሙን ኣብ ከብድኺ ዘሎ ዝርአ ለውጢ ምምጻእ ይጅምር። ናይ ሎማዓንቲ ዓብዪ ትምህርቲ እዚ ይመስል። ምግቢ ኣይትግደፍዮ፣ ከም ጸላኢ ኣይትርኣይዮ፣ እኳ ዳስ ፍተውዮ፣ ግን ኩሉ ሳይንሳዊ ስርዓት ኣትሕዝዮ።
ትፈትውዮ ጣፋጭ ተመገቢ፣ ነገር ግን ቅድሚ ምምጋብኪ ማይ ስተይ። በሊዕኹም ምስ ወዳእኺ ከዓ እታ ናይ 10 ደቂቓ ናይ ዓወት ጉዕዞ ኣይትዘንግዒ። ሳይንስ ዝነግረና እዚ እዩ፣ ሰውነትኪ ብጥሜት ኣይተመናጭቕዮ እኳ ደኣ ባዮሎጂካል ዝነግረና ሚስጥር ተጠቒምኪ ምስ ሰውነትኪ ከም ሓዛኺ ሓቢርኪ ስርሒ። ሎማዓንቲ ዝረኣናዮም 6 ነጥብታት ኣብ ጥቕሚ ተውዒልክዮ ቆንጆ ጥዕናኺ ዝተሓለወን ቀጣንን ኮንኪ ክትረኽብዮ ኢኺ። ዝኾነ ሓሳብ ተሃሊክን ኣብ ኮመንት ኣቐምጣለይ። እዚ ቪድዮ እንተፈቲኽዮ ላይክ ብምግባር ከይትርስዕ እዩ።